ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሎሚ ሰንበት 27 ሚያዝያ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ሃኮሰ ኣፍራይነት ብንቑሕ ተሳታፍነት ብዝብል ቴማ ሴሚናርን ዓውዲ ዘተን ኣካይዱ። ብምኽንያት በዓል ናጽነት ዝተወደበ ሃገራዊ ውድድር መኪናን ሞተር ብሽክለታን ሎሚ ተኻይዱ። ነበርቲ ዓድታት ንኡስ ዞባ ጋላ ነፍሒ ሰፊሕ ማእቶታዊ ንጥፈታት ኣሰላሲሎም። ኣብ ዜናታት ሃገራት ወጻኢ፣ ቻይናን ሃገራት ማእከላይ ኤስያን ኣብ ዝተፈላለዩ ዓውድታት ዘካየዶ ምትሕብባርን ሽርክነትን ንምዕባይ ተሰማሚዐን። ቦሊቪያን ቺለን ንሰበ ስልጣን ክልቲአን ሃገራት ካብ ቪዛ ነጻ ዝኾነ ምንቅስቓስ ከካይዱ ዘኽእል ስምምዕ ተፈራሪመን። ኣሜሪካ ንፈለማ እዋን ናብ ደሴት ባታን ናይ ፊሊፒንስ ጸረ መርከብ ሚሳይል ኣዋፊራ። ዝርዝር ዜና። ሃኮሰ ብምኽንያት ባሕቲ ግንቦት ሃገራዊ መዓልቲ ሰራሕተኛታት ኣፍራይነት ብንቑሕ ተሳታፍነት ብዝብል ቴማ ሴሚናርን ዓውዲ ዘተን ኣካይዱ። ካብ ህዝባዊ ርክባት ናይቲ ማሕበር ዝበጽሓና ትሕዝቶ መልክዕ ዜናዊ ጸብጻብ ተዳልዩ ኣሎ። ዳናይት ገብረህይወት ከተቕርቦ እያ። ሃገራዊ ኮንፈደሬሽን ሰራሕተኛታት ኤርትራ ብምኽንያት ባሕቲ ግንቦት ዓለማዊ መዓልቲ ሰራሕተኛታት ኣፍራይነት ብንቑሕ ተሳታፍነት ብዝብል ቴማ ብ22 23 ሚያዝያ ሰሚናርን ዓውደ ዘተን ኣካይዱ። ኣብ ኮሚሽን ባህልን ስፖርትን ሓላፊ ጨንፈር ምርምር ስነ ጥንታዊ ውርሻ ዶክተር ጸጋይ መዲን ኣብ ዘቕረቦ ምስ ጸጋታት ባህላዊ ውርሻ ሃገርና ዘላሊ መግለጺ፣ ካብ ከባቢ 27 ሚልዮን ዓመት ጀሚሩ ክሳብ ናይ ቀረባ ታሪኽ ኤርትራ በብመድረኹ ብስነ ፍልጠታዊ ኣገባብ ንዝተኻየደ ምርምራዊ ስራሓት ብዝርዝር ኣቕሪቡ። ትሕዝቶ ባህላዊ ውርሻ ኣብ ጉዕዞ ልምዓት ሃገር ከም ኣብ ኩሉ ጽላት ዝካየድ ዘሎ ንጥፈታት ኣብ ምድልዳል ሓድነትን ምኹላዕ መንነትን ተርኡ ዕዙዝ ምዃኑ ዝሓበረ ዶክተር ጸጋይ፣ ሕብረተሰብ ኤርትራ ዝውንኖ ሕሉፍ ሃብቲ ባህላዊ ውርሻ ኣብ ምውሓስ ህላውኡን መጻኢኡን ዝጻወቶ ተራ ቀሊል ከም ዘይኮነ ኣገንዚቡ። ምስ ዕዮን ዓያይነትን ብዝተኣሳሰር ድማ ዶክተር ጸጋይ፣ ጥንታዊ ሕብረተሰብ ኤርትራ በብመድረኹ ዘፍረዮ ትሕዝቶታት ባህላዊ ውርሻ ከም ውጽኢት ቀዳሞት ሰራሕተኛታት ክብርን ኣፍልጦን ተዋሂብዎ ብህልው ወለዶ ክዕቀብን ክሰጋገርን ተላብዩ። እዚ ከምዚ ኢሉ እንከሎ፣ ወከልቲ ሃኮሰ፣ ሚኒስትሪ ዕዮን ማሕበራዊ ድሕነትን፣ ሚኒስትሪ ጥዕና፣ ኩባንያ ዕደና ቢሻን ዓንበርበብ ሼር ካምፓንን ከም ተዛተይቲ ዝተሳተፍዎ ድሕነት ጥዕና ኣብ ቦታ ስራሕ ብዝብል ኣርእስቲ ዓውደ ዘተ ተኻይዱ። ኣብቲ ኣብ ትርጉም ድሕነት ጥዕናን ኣብ ቦታ ስራሕ፣ ህሉው ኩነታት ኣብ ትካላት ሃገርና፣ ከምኡ እውን ኣብ ብድሆታትን እማመታትን ኣተኲሩ ዝቐረበ ዓውደ ዘተ፣ ተዛተይቲ ምስ ስርሖም ብምዝማድ ተመክሮታቶም ኣካፊሎም። ኣቦ ወንበር ፈደሬሽን ሰራሕተኛታት ወሃብቲ ኣገልግሎት ኣቶ ሚካኤል መብራህቱ ኣብ ዝሃቦ መግለጺ፣ ሃኮሰ ድሕነትን ጥዕናን ኣብ ቦታ ስራሕ ክረጋገጽ ብመትከል ከም ዝዓዪ ብምሕባር፣ ኣብ 2015 ዝቖማ ኮሚተታት ድሕነትን ጥዕናን ንምብርባርን ሓደስቲ ንምቋምን ይስርሓሉ ከም ዘሎ ሓቢሩ። ኣብ ካልእ ዜና ምስ ንሰግር፣ ዜና ስፖርት። ብምኽንያት ጽምብል መበል 34 ዓመት ናጽነት ኤርትራ፣ ብሃገራዊ ፌደሬሽን ቅድድም መኪናን ሞተር ብሽክለታን ዝተወደበ ሃገራዊ ውድድር ሎሚ 27 ሚያዝያ ኣብ ኣስመራ ከባቢ ቤት ገርግሽ ተኻይዱ። ኣብዚ በሽሓት ዝቑጸሩ ኣፍቀርቲ ስፖርት ብኣካል ዝተዓዘብዎን ብኤሪ ቲቪ ን4 ሰዓታት ብቐጥታ ዝተፈኖን ውድድር ኣብ ሰለስተ ምድባት ምስ ደቂ ተባዕትዮ ተሓዊሰን ዝተወዳደራ ሰለስተ ደቂ ኣንስትዮ፣ 10 ተቐዳደምቲ ሞተር ብሽክለታ፣ ከምኡ እውን 10 ጀመርቲ ዝርከብዎም ብጠቕላላ 73 ተቐዳደምቲ ተሳቲፎም። በዚ መሰረት ካብ 1000 ሲሲ ክሳብ 2000 ሲሲ 63 መካይን ኣብ ሸሞንተ ምድብ፣ ከምኡ እውን ናይ 125፣ 175 ሲሲ 10 ሞተር ብሽክለታ ኣብ ክልተ ምድብ ተወዳዲረን። ኣብ መወዳእታ ኣብ ኩሉ ምድባት ካብ ቀዳማይ ክሳብ ሳልሳይ ንዝተዓወቱ ሽልማት ተዓዲሉ። ንኹሎም ዕዉታት ዮሃና። ኣብ ሃገራዊ መወከሲ ሆስፒታል ኦሮታ ዝርከብ ሕክምና ምስትኻል ክበብ እግሪ ህጻናት ብዝተዋደደሉ ሓድሽ ህንጻን ዘመናዊ መሳርሒታትን ዝሓሸ ኣገልግሎት ኣብ ዝህበሉ ደረጃ ከም ዝርከብ ተሓቢሩ። ሓላፊ እቲ ክፍሊ ኣቶ ተስፋኣለም ኣርኣያ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ እቲ ኣገልግሎት ኣብ ጸቢብ ክፍሊ ብውሱን ደረጃ ክወሃብ ምጽንሑ ብምጥቃስ፣ ኣብዚ እዋን እዚ ግና ብምትሕብባር ኣብ ሃገረ ጀርመን ዝመደበሩ ኣርኪሜድ ዝተሰመየ ማሕበር ኣርባዕተ ክፍልታት ተዳልዩሉን ሓደስቲ መሳርሒታት ተዋዲዱሉን ዝህቦ ኣገልግሎት ከም ዝማዕበለ ገሊጾም። ሕክምና ምስትኽኻል ክበብ እግሪ ህጻናት ኣብ ሃገርና ካብ 2005 ኣትሒዙ ውጽኢታዊ ስራሕ ኣብ ምዕማም ከም ዝርከብ ዝጠቐሰ ኣቶ ተስፋኣለም፣ ካብ መላእ ሃገር ዝመጹ ትሕቲ 2 ዓመት ህጻናት ከም ዝቕበል፣ ዕድሚኦም ልዕሊ 2 ዓመት ምስ ዝኸውን ግና ናብ ሆስፒታል ሓሊበት ተላኢኾም ብመጥባሕቲ ከም ዝስተኻኸለሎም ሓቢሩ። ኣብዚ ክፍሊ ዝሕከሙ ህጻናት ሰሙናዊ ብጀሶ ናይ ምስትኽኻል ሕክምና እናተኻየደሎም ኣብ ውሽጢ ሸውዓተ ሰሙናት ናብ ንቡር ከም ዝምለሱ፣ ክሳብ 4 ዓመት ዝበጽሑ ኸኣ ቀጻሊ ምክትታል ከም ዝግበረሎም እውን ሓቢሩ። ሕክምና ምስትኽኻል ክበብ እግሪ ህጻናት ኣብ ከረን፣ ባረንቱ፣ ዓዲ ቀይሕ ጨናፍር ከም ዘለዎ ጠቒሱ ድማ፣ ኣብ ዓመት ክሳብ 90 ሓደስቲ ህጻናት ተቐቢሉ ነጻ ኣገልግሎት ጀሶን መጥባሕትን ከም ዘካይድ ኣብሪሁ። ነበርቲ ምምሕዳር ከባቢ ሰላዕ ዳዕሮ ንኡስ ዞባ ጋላ ነፍሒ ኣብ ምዕቃብ ሓመድን ማይን ብሓፈሻ ምፍዋስ ማይ ኩዖ፣ ምስራሕ ቅናታዊ ዛላን ከትርታትን ድማ ብፍላይ ዘተኮሩ ወፈራታት ማእቶት ኣካይዶም። ሓላፊ ሕርሻ ኣብቲ ንኡስ ዞባ ኣቶ ሃብተማርያም ኣመናይ ኣብ ዝሃቦ ሓበሬታ፣ ዛጊድ ኣስታት 80,000 ሜትሮ ሕርሻዊ ዛላ፣ ልዕሊ 9,000 ሜትሮ ቅናታዊ ዛላ፣ ከምኡውን ልዕሊ 7,000 ሜትሮ ክቦ ከትሪ ከም ተሰርሐን ከም ተጸገነን፣ ኣብ ጉልዒ ድማ ሓዳስ ራህያ ትስራሕ ከም ዘላን ኣብሪሁ። ክኢላ ምዕቃብ ሓመድን ማይን መንእሰይ ዮሃና ዓንዶም ድማ፣ እቲ ዝሰላሰል ዘሎ ዕማም ኣካል ናይቲ ብሚኒስትሪ ሕርሻ ዝተሓንጸጸ ክሳብ 2028 ዝቕጽል መደባት ከም ዝኾነ ብምጥቃስ፣ ኣብ ወቕቲ ክራማት ፈልስታት ናይ ምትካል መደባት ከም ዝካየድ ኣብሪሃ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ብወገኑ፣ ንተራን ኣበርክቶን ደቂ ኣንስትዮ ኣብቲ ዝዕመም ዘሎ ስራሕ ከምኡ እውን ንኹሎም ኣነባበርትን ኣመሓደርትን ኣመስጊኑ። ነበርቲ ብወገኖም ዝዕመም ዘሎ መደባት ንዝጸንሖም ሕጽረት ዝስተ ማይ ዝፈትሕ ምዃኑ ብምጥቃስ ተሳትፎኦም ከም ዘዕዝዙ ኣረጋጊጾም። ኣብ ኣፍዓበት ንደቂ ስውኣት ከምኡ እውን ንዘኽታማትን ጽጉማትን መንእስያት ን4 ኣዋርሕ ስልጠና ስርሓት ዕንጸይትን ጽርበት ሓጺንን ብነጻ ተዋሂቡ። ሰልጠንቲ ምስ ምምሕዳራት ከባብን ካልኦት ዝምልከቶም ኣካላትን ብምትሕብባር ዝተለለዩ ምዃኖም ቤት ጽሕፈት ሃማመተ ኣብቲ ንኡስ ዞባ ሓቢሩ። ሓላፊ እቲ ቤት ጽሕፈት ሙሳ መሓመድ ስዒድ ነቲ ስልጠና ንዝሃበ ትካል ስርሓት ዕንጸይትን ጽርበት ሓጺንን ኣል ኣፍራህ ብምምስጋን፣ ካልኦት ትካላትን ሰብ ጸጋን ኣሰሮም ክስዕቡ ተላብዩ። ዋና እታ ትካል ኣቶ ሃይሰም እድሪስ ብወገኑ፣ እቲ ስልጠና ኣብ ዝተፈላለየ ዲዛይናት፣ ዓይነት ማሽናትን ኣገልግሎቱን፣ ከምኡ እውን ምስራሕ በብዓይነቱ ንብረት ዘጠቓለለ ምንባሩ ብምጥቃስ፣ ድሮ ካብቶም ሰልጠንቲ ናይ ስራሕ ዕድል ዝረኸቡ ከም ዘለዉ ገሊጾም። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜናታት ሃገራት ወጻኢ። ቻይናን ሃገራት ማእከላይ ኤስያን ኣብ ዝተፈላለዩ ዓውድታት ዘካየዶ ምትሕብባርን ሽርክነትን ንምዕባይ ተሰማሚዐን። እዚ ዝተገልጸ ትማሊ 26 ሚያዝያ ኣብ ከተማ ኣልማቲ ካዛኺስታን ኣብ ዝተኻየደ ሻድሻይ ኣኼባ ሚኒስተራት ጉዳያት ወጻኢ ቻይናን ማእከላይ ኤስያን እዩ። ብመሰረት ዝወጸ ጋዜጣዊ መግለጺ፣ እተን ሃገራት ኣብ ቀረባ እዋን ዝካየድ ዋዕላ ቻይናን ሃገራት ማእከላይ ኤስያን ንምስማር ብዲፕሎማስያዊ መስመራት ዘካየዶ ርክብ ክቕጽል ተረዳዲኤን። ብዘይካዚ፣ እተን ሃገራት ዞባውን ዓለማውን ጸጥታ ንምውሓስ ዘካየዶ ምትሕብባር ከም ዘሐይላ ኣፍሊጠን። ኣብ 2024 ንግዳዊ ልውውጥ ቻይና ምስ ሃገራት ማእከላይ ኤስያ ኣስታት 95 ቢልዮን ዶላር ምንባሩ፣ እዚ ምስ ተመሳሳሊ እዋን ናይ ዝሓለፈ ዓመት ክነጻጸር እንከሎ ድማ ብ5.4 ቢልዮን ከም ዝዓበየ ወግዓውያን ጸብጻባት የነጽሩ። ልዕሊ 55 ሚእታዊት ካብቲ ቻይና ካብዘን ሃገራት ዝገበረቶ እታው ከሰል፣ ዘይተጻረየ ነዳድን ባህርያዊ ጋዝን የጠቓልል። ብዕቑር ጸጋታት ሃብታም ዝኾነ ዞባ ማእከላይ ኤስያ ካብ ቀንዲ ማእከል ጂኦፖለቲካዊ ምትፍናን ሓያላን ሃገራት ኮይኑ ምጽንሑ እዩ ዝግለጽ። ቦሊቪያን ቺለን ትማሊ 26 ሚያዝያ ንሰበ ስልጣን ክልቲአን ሃገራት ካብ ቪዛ ነጻ ዝኾነ ምንቅስቓስ ከካይዱ ዘኽእል ስምምዕ ተፈራሪመን። እቲ ስምምዕ ብሚኒስተር ጉዳያት ወጻኢ ቦሊቪያን ምኽትል ሚኒስተር ጉዳያት ወጻኢ ቺለን ኣብ ከተማ ሳንታ ክሩዝ እዩ ተኸቲሙ። እቲ ስምምዕ ኣብ መንጎ ክልቲአን ሃገራት እናዓበየ ዝኸይድ ዘሎ ምትእምማን ሓድሕዳዊ ምክብባርን ዘንጸባርቕ ኮይኑ፣ ኣብ ምዕዛዝ ኩሉ መዳያዊ ዝምድና ልዑል እጃም ከም ዝህልዎ ተገሊጹ። እዚ ከምዚ ኢሉ እንከሎ፣ ብመንግስቲ ዝውነን መንገዲ ኣየር ቦሊቪያ ትማሊ 26 ሚያዝያ ካብ ከተማታት ላፓዝን ሳንታ ክሩዝን ናብ ከተማ ሳንቲያጎ ቺለ ሓድሽ በረራ ጀሚሩ። እቲ መንገዲ ኣየር ካብ ቦሊቪያ ናብ ቺለ ሰሙናዊ ካብን ናብን ክልተ በረራታት ከካይድ ምዃኑ ተፈሊጡ ኣሎ። እቲ ስጉምቲ ቱሪዝማዊ፣ ንግዳውን ቁጠባዊ ምትእስሳር ቦሊቪያን ቺለን ንምሕያል ዝዓለመ ከም ዝኾነ ሰብ ስልጣን ክልቲአን ሃገራት ሓቢሮም። ኣሜሪካ ንፈለማ እዋን ናብ ደሴት ባታን ናይ ፊሊፒንስ ጸረ መርከብ ሚሳይል ኣዋፊራ። እዚ ዝተገልጸ ሰራዊት ክልቲአን ሃገራት ሎሚ 27 ሚያዝያ ኣብ ዘካየዶ ብቐጥታዊ ተኹሲ ዝተሰነየ ሓበራዊ ወተሃደራዊ ልምምድ እዩ። እቲ ልምምድ ኣብ መጻኢ ክኽሰት ንዝኽእል ስግኣታት ቀጥታውን ቅልጡፍን መልሰ ግብሪ ንምሃብን ንምምካትን ዝዓለመ ከም ዝኾነ እዩ ዝግለጽ ዘሎ። ኣብዚ ሰራዊት ኣውስትራልያን ጃፓንን ተጸንቢሮሞ ዘለዉ ክሳብ 9 ግንቦት ዝቕጽል ልምምድ ልዕሊ 14,000 ወተሃደራት ፊሊፒንስን ኣሜሪካን ይሳተፉ ኣለዉ። እዚ ልምምድ ኣብ መንጎ ፊሊፒንስን ቻይናን ብጉዳይ ባሕሪ ደቡብ ቻይና ተኸሲቱ ዘሎ ወጥሪ እናዓበየ ኣብ ዝኸደሉ ዘሎ እዋን ይካየድ ብምህላው፣ ነቲ ወጥሪ ከየብእሶ ከም ዘስግእ ምስቲ ዞባ ቅርበት ዘለዎም ተንተንቲ ይገልጹ ኣለዉ። ኣብ ምዕራባዊ ክፋል ካናዳ ብትርከብ ከተማ ቫንኩቨር ትማሊ 26 ሚያዝያ መኪና ናብ እኩብ ህዝቢ ብምእታው ብዝተኻየደ መጥቃዕቲ ብውሕዱ ትሽዓተ ሰባት ከም ዝሞቱ ፖሊስ ካናዳ ሓቢሩ። እቲ ፍጻመ ባህላዊ ፌስቲቫል ኣብ ዝካየደሉ ዝነበረ እዋን እዩ ኣጋጢሙ። ነቲ መጥቃዕቲ ከም ዝፈጸመ ዝተጠርጠረ ወዲ 30 ዓመት መንእሰይ ኣብ ትሕቲ ቀይዲ ኣትዩ ከም ዘሎ ኣዘዝቲ ፖሊስ ሓቢሮም። እቲ ጥርጡር ነቲ መጥቃዕቲ ዝደረኾ ምኽንያት ንምንጻር መርመራ ይካየድ ከም ዘሎ እውን ተገሊጹ። ቀዳማይ ሚኒስትር ካናዳ ማርክ ካርኒ ነቲ መጥቃዕቲ ዝኹንን መግለጺ ኣውጺኡ ኣሎ። መኪና ናብ እኩብ ህዝቢ ብምእታው ዝካየድ ሽበራዊ መጥቃዕትታት በብእዋኑ እናወሰኸ ይመጽእ ከም ዘሎ ጸብጻባት ይጠቕሱ። ሩስያ ኣብዚ ዓመት እዚ መገዲ ኣዘርባይጃን ናብ ኢራን ትገብሮ ሰደድ ጋዝ ከም ትጅምር ኣፍሊጣ። ሩስያ ነዚ ዝገለጸት ብ25 ሚያዝያ ኣብ ከተማ ሞስኮ ኣብ ዝተኻየደ መበል 18 ኣኼባ ኮሚሽን ንግድን ቁጠባዊ ምትሕብባርን ሩስያን ኢራንን እዩ። ሩስያ ንኢራን ዓመታዊ ክሳብ 55 ቢልዮን ሜትሮ ኩቦ ተፈጥሮኣዊ ጋዝ ክትልእኽ ከም ተሰማምዐት ዝገለጸ ሚኒስተር ነዳዲ ሩስያ ሰርጌይ ዚቪሌቭ፣ ንዋጋ ብዝምልከት ኩባንያታት ክልቲአን ሃገራት ዝርርብ የካይዳ ከም ዘለዋ ሓቢሩ። እዚ ከምዚ ኢሉ እንከሎ፣ ኢራን ምስ ኩባንያታት ሩስያ ናይ 4 ቢልዮን ዶላር ስምምዕ ክትፍርም ምዃና ሚኒስተር ነዳዲ እታ ሃገር ሞሕሰን ፓኪናጃድ ኣፍሊጡ። እቲ ስምምዕ ምስ ትካላት ሩስያ ብምትሕብባር ሸውዓተ መጻረዪ ነዳዲ ኢራን ንምምዕባል ዝዓለመ ምዃኑ እቲ ሚኒስተር ብተወሳኺ ገሊጹ። ብኻልእ ወገን፣ ሩስያ ኣብ ኢራን ሓድሽ መመንጨዊ ኒውክለሳዊ ጸዓት ንምህናጽ ምወላ ክትገብር ቃል ከም ዝኣተወት ተቓሊሑ። ፕረዚደንት ሩስያ ቭላድሚር ፑቲን ኣብ ወርሒ ጥሪ 2025 ምስ ኢራን ዝተኸተመ ን20 ዓመታት ዝጸንዕ ስትራቴጂካዊ ናይ ምትሕብባር ስምምዕ 21 ሚያዝያ ከም ዘጽደቖ ዝዝከር እዩ። መንግስቲ ቻይና ፕረዚደንት ዶናልድ ትራምፕ ብኢንዱስትሪታት ሃገሩ ኣብ ኣህጉራዊ ማያት ዝካየድ ዕደና ትሕተ ባሕሪ ንምሕያልን ንምቅልጣፍን ንዝኸተሞ ትእዛዝ ንኣህጉራዊ ሕጊ ዝጥሕስን ንሓፈሻዊ ረብሓታት ማሕበረሰብ ዓለም ዝጎድእን ከም ዝኾነ ብምግላጽ ብትሪ ኮኒንዎ። ኣፈኛ ሚኒስትር ጉዳያት ወጻኢ ቻይና ኣብ ዝሃቦ መግለጺ፣ እዚ ነቲ ኣሜሪካ ረብሓታታ ንምስማር ንእትኽተሎ በይናውን ዓብላልን ኣገባብ ዘቃልዕ ከም ዝኾነ ሓቢሩ። ጸጋታት ኣህጉራዊ ማያት ከም ሓበራዊ ቅርሲ ደቂ ሰብ ከም ዝቑጸር፣ ኣብኡ ዝግበር ዳህሳስን ምዝመዛን ማዕድናት ድማ ብመሰረት ውዕል ሕጊ ባሕሪ ሕቡራት ሃገራት ክካየድ ከም ዝግባእ እቲ ኣፈኛ ብተወሳኺ ነጺሩ። እቲ ብኣሜሪካ ዝተወስደ ስጉምቲ፣ ቻይና ኣብ ልዕሊ ማዕድናት ትሕቲ ባሕሪ ዘለዋ ዕብለላ ንምምካት ዝዓለመ ከም ዝኾነ እዮም ተንተንቲ ዝሕብሩ ዘለዉ። ምምሕዳር ፕረዚደንት ዶናልድ ትራምፕ እቲ ስጉምቲ ኣብ ውሽጢ 10 ዓመታት ንጃምላ ሃገራዊ እቶት ኣሜሪካ ብ300 ቢልዮን ዶላር ክዕብን ናይ 100,000 ናይ ስራሕ ዕድል ክፈጥርን ከም ዝኽእል ኣሚቱ ኣሎ። ይኹን እምበር፣ በቲ ዝካየድ መስርሕ ዕደና ኣብ ዓሚቕ ትሕቲ ባሕሪ ዝነብሩ ጅራት፣ እንስሳታትን ኣትክልትን ክጉድኡ ከም ዝኽእሉ እዮም ተመራመርቲ ኣከባቢ ከጠንቅቑ ዘለዉ። ኢራንን ኣሜሪካን ትማሊ 26 ሚያዝያ ብመንጎኝነት ዖማን ሳልሳይ ዙርያ ዘይቀጥታዊ ዝርርብ ኣብ ከተማ መስቐጥ ኣካይደን። ኣብዚ ናይ ሳልሳይ ዙርያ ዝርርብ ኢራን ብሚኒስተር ጉዳያት ወጻኢ ዓባስ ዒራቒዲ ክትውከል እንከላ፣ ኣሜሪካ ድማ ብፍሉይ ልኡኽ ፕረዚደንት ዶናልድ ትራምፕ ኣብ ዞባ ማእከላይ ምብራቕ ስቲቭ ዊትኮፍ ተወኪላ ምህላዋ ተገሊጹ። እቲ ዝርርብ ኣብ ምድራት ኒውክለሳዊ መደባት ኢራንን ምልዓል እገዳታትን ዘተኮረ እዩ ነይሩ። ወከልቲ ኢራንን ኣሜሪካን ካልኣይ ዙር ዘይቀጥታዊ ዝርርብ ብ19 ሚያዝያ ኣብ ከተማ ሮማ፣ ቀዳማይ ዙር ድማ ብ12 ሚያዝያ ኣብ ከተማ መስቐጥ ከም ዘካየዱ ዝዝከር እዩ። ፕረዚደንት ኢራን መስዑድ ፔዜሽኪያን ሃገሩ ረብሓታታ ምስ ዝኽበር ምስ ኣሜሪካ ኣብ ዝካየድ ዘሎ ዘይቀጥታዊ ዝርርብ ኣብ ስምምዕ ክትበጽሕ ድልውቲ ከም ዘላ እዩ ዝሕብር ዘሎ። እዚ ከምዚ ኢሉ እንከሎ፣ ሰዓታት ድሕሪ እቲ ዝርርብ ምጅማሩ ኣብ ደቡባዊ ኢራን ኣብ ዝርከብ ስትራቴጂካዊ ወደብ ብዝተኸስተ ብርቱዕ ሓደጋ ነትጒ ብውሕዱ 28 ሰባት ክሞቱ እንከለዉ፣ ልዕሊ 1000 ሰባት ከም ዝቖሰሉ ማዕከናት ዜና እታ ሃገር ሓቢረን። በቲ ዛጊድ ጠንቁ ዘይተፈልጠ ሓደጋ ኣብ ኣባይትን ተሽከርከርትን ከቢድ ዕንወት ከም ዝወረደ እዩ ዝሕበር ዘሎ። ኣብ ሰሜናዊ ምዕራብ ናይጄርያ ዕጡቓት ጉጅለታት ንጥፈታት ዕደና ኣብ ዘካየደላ ቁሸት ብ25 ሚያዝያ ኣብ ዘካየድዎ መጥቃዕቲ ብውሕዱ 20 ሰባት ከም ተቐትሉ፣ ዓሰርተታት ከም ዝቖሰሉ ማዕከናት ዜና ኣቃሊሐን። ዛጊድ ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ሰሜናዊ ምብራቕ ናይጄርያ ቀንዲ ዒላማ ናይቲ ካብ 2009 ኣብታ ሃገር ዝፍጸም ዘሎ ሽበራዊ መጥቃዕታት ኮይኑ ከም ዘሎ ይሕበር። ብመሰረት ጸብጻባት፣ ብሰንኪ እቲ ንልዕሊ 13 ዓመታት ዝቐጸለ ተርእዮታትን ዝሰዓበ ጸጥታዊ ቅልውላውን ልዕሊ 350,000 ሰባት ክቕተሉ ከለዉ፣ ሚልዮናት ተመዛቢሎም ኣለዉ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ሃኮሰ ኣፍራይነት ብንቑሕ ተሳታፍነት ብዝብል ቴማ ሴሚናርን ዓውዲ ዘተን ኣካይዱ። ብምኽንያት በዓል ናጽነት ዝተወደበ ሃገራዊ ውድድር መኪናን ሞተር ብሽክለታን ሎሚ ተኻይዱ። ነበርቲ ዓድታት ንኡስ ዞባ ጋላ ነፍሒ ሰፊሕ ማእቶታዊ ንጥፈታት ኣሰላሲሎም። ቻይናን ሃገራት ማእከላይ ኤስያን ኣብ ዝተፈላለዩ ዓውድታት ዘካየዶ ምትሕብባርን ሽርክነትን ንምዕባይ ተሰማሚዐን። ቦሊቪያን ቺለን ሰበ ስልጣን ክልቲአን ሃገራት ካብ ቪዛ ነጻ ዝኾነ ምንቅስቓስ ከካይዱ ዘኽእል ስምምዕ ተፈራሪመን። ኣሜሪካ ንፈለማ እዋን ናብ ደሴት ባታን ናይ ፊሊፒንስ ጸረ መርከብ ሚሳይል ኣዋፊራ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ስዒባ ትቐርብ መደብ ውድድር ታሪኻዊ ፍልጠት ብውያ ክትከውን ብወገነይ ግን ሰላም።